ቅንኢ ንኹላትና ሓደ ግዜ ዝስማዓና ስምዒት እዩ። ካልኦት ንዓና ዘይብልና ክህልዎም ክርኢን ከለና ንኣብነት ዓወት፣ ሃፍቲ፣ ጽቡቕ ዝምድናታት ወዘተ ቅንኢ ክስማዓና ይኽእል። መጽሓፍ ቅዱስ ብዛዕባ ቅንኢ እንታይ ይብል? ካብ ኣምላኽ ካብ ክንዲ ምርሓቕ ናብ ኣምላኽ ብዝቐርብ መንገዲ ብኸመይ ክንገጥሞ ንኽእል? ኣብ መጽሓፍ ቅዱስ ብዛዕባ ሳዕቤን ቅንኢ ዝገልጽ ዛንታታት መሊኡ እዩ። ሓደ ካብቶም ቀዳሞት ኣብነታት ኣብ ዘፍጥረት እንሪኦም ቃየልን ኣቤኤልን እዮም። እግዚአብሔር መስዋዕቲ ኣቤኤል ተቐበሎ፣ ንናይ ቃየል ግን ኣይተቐበሎን። ቃየል ከዓ ካብ ሕርቃን ቅንኢ ተበጊሱ ንሓዉ ቀተሎ። ዘፍጥረት ምዕራፍ 4 ካብ ፍቕዲ 1 ክሳብ 8። ኣዳም ምስ ሄዋን ሰበይቱ ደቀሰ፣ ንሳ ከዓ ጠነሰት፣ ወዲ እውን ወለደት። ብረድኤት እግዚአብሔር ወዲ ረኺበ ኢላ ድማ ቃየል ኢላ ሰመየቶ። ደጊማ እውን ንሓዉ ኣቤኤል ወለደት። ኣቤኤል ከዓ ጎሳ ባጊዕ ኮነ፣ ቃየል ከዓ ሓረስታይ ኮነ። ድሕሪ ገለ እዋናት ድማ ቃየል ካብ ፍረ ምድሪ ንእግዚአብሔር መስዋዕቲ ኣምፀ፣ ኣቤኤል ከዓ ካብ በኹራት ኣባጊዑ ነቲ ስቡሕ ወፍየ። እግዚአብሔር ድማ ናብ ኣቤኤልን ናብ መስዋዕቱን ባሂልዎ ረኣየ፣ ናብ ቃየልን መስዋዕቱን ግን ባሂልዎ ኣይረኣየን። ቃየል ከዓ ኣዝዩ ኮረየ፣ ገጹ ድማ ፀወገ። እግዚአብሔር ከዓ ንቃየል ስለምንታይ ኮረኻ? ስለምንታይ ከትፅወግ? ጽቡቕ ጌርካ እንተትኸውን ገጽካ መበረኸ ነይሩ። ጽቡቕ ስለ ዘይገበርካ ግን ሓጢኣት ኣብ ኣፍ ደገ ኮይና ትቃጽወካ ኣላ። ንሳ ከስዕረካ ትደሊ ኣላ፣ ንስኻ ግን ከምትስዕራ ግበር በሎ። ቃየል ድማ ንኣቤኤል ሓዉ ንሞሮር ንኺድ በሎ። ኣብ ሞሮር ከለዉ ከዓ ቃየል ንሓዉ ኣቤኤል ወቂዑ ቀተሎ። እዚ ከዓ ቅንኢ እንተዘይተቆጻጺርናዮ ናብ ኣዕናዊ ተግባራት ከምርሕ ከም ዝኽእል እዩ ዝርድእ። ካልእ ሓያል ኣብነት ድማ ንጉስ ሳኦል እዩ። ዳዊት ንጎልያት ምስ ሰዓሮ ካብ ኩሉ ከተማታት እስራኤል ድማ ኣንስቲ ብኸበሮን ዕልልታን ብመሰንቆን እናደረፋ እናሳዕሳዓ ንንጉስ ሳኦል ክቕበልኦ ወፃ። ከምዚ ዝስዕብ ኢለን እናደረፋ ድማ ተቐበልኦ። ሳኦል 1000 ዳዊት ግን 1000 ቀተለ። ቀዳማይ ሳሙኤል ምዕራፍ 18:7። ሳኦል ዳዊት ካብኡ ንላዕሊ ክብሪ ክረክብ ክጻውሮ ይከኣለን። ቅንኢ ናብ ጽልኢ ተቐይሩ ንዓመታት ኣብ ልዕሊ ዳዊት ስደትን መጥቃዕትን ኣስዒቡ። እቲ ዘይፍታሕ ቅንኢ ኣብ መወዳእታ ናብ ውድቀቱ ኣምሪሑ። ስለምንታይ እዩ ቅንኢ ሓደገኛ ዝኸውን? ቅንኢ ስምዒት ጥራይ ኣይኮነን፣ ንነፍስና ክምርዝ ዝኽእል መርዚ እዩ። ምሳሌ ምዕራፍ 14:30 ከምዚ ይብል፣ ዓቕሊ ንሰብ ህይወት እዩ፣ ቅንኢ ግን ቁንቋና ዓጽምቲ እዩ። ቅንኢ ንኣእምሮና ጥራይ ኣይኮነን ዝጎድእ፣ ንኣካላትና ስምዒትናን እውን ከዳኽመና ይኽእል እዩ። ንዝምድናታትና ከጎድእ፣ ሓጎስና ክሰርቕ፣ ሰላም ኣምላኽ እውን ከስእነና ይኽእል። ቅንኢ ብኸመይ ክንስዕሮ ንኽእል? መጀመርታ ንለልዮ፣ ሽዑ ናብ ኣምላኽ ነቕርቦ። እቲ ቀዳማይ ስጉምቲ ብዛዕባ ስምዒታትና ብቕንዕና ምዝራብ እዩ። ንቕንዕና ኣብ ክንዲ ሸለል ንብሎ ወይ ከዓ ከም ምኽንያት ንጥቀመሉ ብጸሎትና ቅድሚ እግዚአብሔር ክነቕርቦ ንኽእል ኢና። ኦ ጌታ፣ ቅንኢ ዝለዓለኒ ኮይኑ ይስማዓኒ ኣሎ። ልበይ ከንጽህን ኣብ በረኸትካ ከድህብን ሓግዘኒ። ካልኣይ በቲ ዘለካ መስግን። ቅንኢ ኣብቲ ዘይብልና ከም እነተኩር ይገብር። ምስጋና ግን ነቲ ዘለና ዓይንትና ይኸፍት። ቀዳማይ ተሰሎንቄ ምዕራፍ 5:18 ከምዚ ይብል፣ ብኹሉ ኣመስግኑ ከመይ ኣብቲ ብክርስቶስ ኢየሱስ ዘለኩም ህይወት ኣምላኽ ዝደልዮ እዚ እዩ። ሳሳይ በረኸት ካልኦት ነኽብር። ንኻልኦት ኣብ ክንዲ ንቐንዕ፣ ዓወቶም ምጽምባል ክንመሃር ንኽእል ኢና። ሮሚ ምዕራፍ 12:15 ከምዚ ምባል የተባብዓና፣ ምስቶም ዝሕጎሱ ተሓጎሱ፣ ምስቶም ዝበኽዩ ድማ በኸዩ። እዚ ድማ ኣተሓሳስባና ካብ ምውድዳር ናብ ማሕበራውነት ቀይሮ። ራብዓይ ኣብቲ ኣምላኽ ንዓኻ ዝሃበካ መደብ ኣተኩር። እግዚአብሔር ንኹሉ ሰብ ፍሉይ መንገዲ ኣለዎ። ብዙሕ ግዜ ቅንኢ ዝለዓል ንገዛ ርእስና ምስ ካልኦት ከነወዳድራን ከለና እዩ። ትንቢት ኤርምያስ ምዕራፍ 29:11 ግን ኣምላኽ ንዓና ጽቡቕ መደብ ከም ዘለዎ ይዘኻኽረና። ኣነ ዝሓስበልኩም ዘለኹ ሓሳብ ይፈልጦ እየ፣ መፈጸምታን ተስፋን ክበኩምሲ ሓሳብ ድሓን እምበር ሓሳብ ክፉእ የብለይን። ንኻልኦት ዝገብረሎም ነቲ ንዓና ዝገብረልና ኣየጉድሎን እዩ። ቅንኢ ንኹላህና ዘጋጥም ስምዒት እዩ። መጽሓፍ ቅዱስ ድማ ብኸመይ ምስጋናን ሓጎስን ኣብ መደብ ኣምላኽ ብምትእምማንን ክንሰግሮ ከም እንኽእል ካብቲ ብዙሕ ብውሕድ እዚ ይምህረና። ንገዛ ርእስናን ካልኦትን ብሰናይ ኣምላኽ ዘሕጎስ ልቢ ንምረጽ። ቅንኢ ኣብ ምሕዳር ክትዓቢ እንተደሊኻ ሎሚ ናይ ጸሎትን ምስጋናን ልምምድ ጀምር። እግዚአብሔር ብሰላሙ ክመልኣና እዩ ዝደሊ።